ሰላም ሰላም ተኸታተልቲ ስታር ስፖርት፣ ናይ ዕለት ሶኒ ሓበሬታት ሒዝናልኩም መጺና ኣለና፣ ምሳና ኩኑ። ውድድር ኦሎምፒክ ቶኪዮ 2020 እናቐጸለ እዩ ዝርከብ። ሎሚ ኣብ ዝተገብረ ናይ 3000 ሜትሮ መሰናኽል ደቂ ተባዕትዮ ሞሮካዊ ሶፊያን ኣልባካሊ ብ8 ደቂቕን 8 ሰከንድን 90 ማይክሮ ሰከንድን ቀዳማይ ኮይኑ ተዓዊቱ። ኢትዮጵያዊ ላሚቻ ግርማ ብ8 ደቂቕን 10 ሰከንድን 38 ማይክሮ ሰከንድን ካልኣይ ኮይኑ ተዓዊቱ። ኬንያዊ ቤንጃሚን ኪግን ብ8 ደቂቕን 11 ሰከንድን 45 ማይክሮ ሰከንድን ሳልሳይ ኮይኑ ዛዚሙ። ኤርትራዊ የማነ ሃይለ ስላሴ ብ8 ደቂቕን 15 ሰከንድን 34 ማይክሮ ሰከንድን ሓምሻይ ብምውጻእ ውድድሩ ዛዚሙ። ካልእ ትጽቢት ዝተገብረሉ ውድድር 5000 ሜትሮ ደቂ ኣንስትዮ እዩ። ኣብዚ ውድድር ንኔዘርላንድ ወኪላ ትወዳደር ዘላ ሲፋን ሃሳን ብ14 ደቂቕን 36 ሰከንድን 79 ማይክሮ ሰከንድን ቀዳመይቲ ኮይና፣ ካልኣይቲ ኬንያዊት ሄለን ኦቢሪ ብ14 ደቂቕን 38 ሰከንድን 36 ማይክሮ ሰከንድን፣ ሳልሰይቲ ኢትዮጵያዊት ጎዲፈ ጸጋይ ብ14 ደቂቕን 38 ሰከንድን 37 ማይክሮ ሰከንድን ብምውጻእ ውድድረን ዛዚመን። 5000 ሜትሮ ደቂ ተባዕትዮ ጽባሕ ክካየድ እዩ። በዚ መሰረት ክሳብ ሕጂ ኣብ ዝተኻየዱ ውድድራት ቻይና ብ29 ወርቂ፣ 17 ብሩር፣ 16 ነሓስ ብጠቕላላ 62 መዳልያ እናመርሐት ትርከብ። ካልኣይቲ ዩናይትድ ስቴትስ 21 ወርቂ፣ 25 ብሩር፣ 17 ነሓስ፣ ሳልሰይቲ እውን ጃፓን ብ17 ወርቂ፣ 6 ብሩር፣ 10 ነሓስ ብ33 መዳልያ ተመራሪሐን ይርከባ። ናብ ካልኦት ዜናታት ምስ ነብል፣ ESPN ከም ዝሓበረቶ ናይ ቀደም ተጻዋታይ ማንቸስተር ዩናይትድ ዳረን ፍሌቸር ማንቸስተር ንቫራኒ ኣብ ምግዛእ ነቲ ተጻዋታይ ንምእማን ዓቢ ኣስተዋጽኦ ከም ዘበርከተ ተገሊጹ። ሆላንዳዊ ተጻዋታይ ማንቸስተር ዩናይትድ ዶኒ ቫን ደ ቢክ ናብ ጽቡቕ ቅዋም ንምምጻእ ስርዓተ ኣመጋግብኡ ከምኡውን ኣካላዊ ምንቅስቃሳቱ ከም ዝቐየረ ተገሊጹ። ኣብ ዝሓለፈ ዓመት ከምቲ ትጽቢት ዝተገበረሉ ዘይተንቀሳቐሰ እዚ ተጻዋታይ ኣብ ናይ ሎሚ ውድድር ካብታ ጋንታ ከይወጸ ቦትኡ ከውሕስ ምዃኑ ሓቢሩ እዩ። በዚ ድማ ብዙሓት ትጽቢት ገይሮምሉ ይርከቡ። ካብ ዩናይትድ ከይወጻና ንፖግባን ሊንጋርድን ማርሻልን ሓዊሱ 10 ተጻወትቲ እታ ጋንታ ናብ መሸጣ ከም ዝቐርቡ ዘሳን ሓቢራ። ዩናይትድ ንሃላንድ ካብ ዶርትመንት፣ ንትሪፒር ካብ ኣትለቲኮ ማድሪድ፣ ሩበን ነቨስ ካብ ወልቭስ ከተፈርሞ ምድላያ እናተገለጸ እዩ። ኣብ ወልቭስ ዝርከብ ሩበን ነቨስ ካብታ ጋንታ ከም ዘይወጽእን ንፉዕ ኣሰልጣኒ ከም ዘለዎምን ምግላጹ ስዒቡ ግና ምናልባት ከተፈርሞ ከም ዘይትኽእል እዩ ዝሕበር። ንበን ዋይት ብ50 ሚልዮን ፓውንድ ናብታ ጋንታ ዝጸንበረት ኣርሰናል ንኣርጀንቲናዊ ኣጥቃዓይ ኢንተር ሚላን ላውተሮ ማርቲነዝ ንጄምስ ማዲሰንን ካብ ሌስተር ሕጂ እውን እናደለየቶም ትርከብ። ከምኡውን ናይ ሊዮን ተጻዋታይ ብሩኖ ግሪማንስ ብ25 ሚልዮን ፓውንድ ከተፈርሞ ባህጊ ኣለዋ። ሊዮን ነቲ ተጻዋታይ ብ35 ሚልዮን ፓውንድ እያ ሰሊዓትሉ ትርከብ። ብተወሳኺ ኣርሰናል ንቶሚ ኣብርሃም ካብ ቸልሲ እናደለየቶ እያ ዘላ። ንጃክ ግሪሊሽ ብ100 ሚልዮን ፓውንድ ንምግዛእ ሲቲ ከም ዝተቓረበት ክግለጽ ቀንዩ እዩ። እቲ ተጻዋታይ ናብ ልምምድ ጋንትኡ ኣስቶን ቪላ ምምላሱ ስዒቡ ግና ምናልባት ምግዛእ ናይቲ ተጻዋታይ ክናዋሕ ከም ዝኽእል ተሓቢሩ። ሃሪ ኬን ግና ናብ ጋንትኡ ቶተንሃም ከም ዘይተመልሰን ክወጽእ ከም ዝደሊ ካብታ ጋንታ ተደጋጋሚ ምግላጹን ስዒቡ እቲ ተጻዋታይ ናብ ሲቲ ምፍራም ዓቢ ተኽእሎ ከም ዘለዎ ይሕበር። ኮሎምቢያዊ ናይ ኤቨርተን ተጻዋታይ ጄምስ ሮድሪጌዝ ምርጫ ራፋ ቤኒተዝ ከም ዘይኮነ እናተገለጸ እዩ። እዚ ተጻዋታይ እውን ናብ እትደልዮን ተደላይ ኮይኑ ኣብ ዝስምዖን ጋንታ ክጽንበር ከም ዝደሊ ገሊጹ። ጄምስ ካብ ማድሪድ ዘምጽኦ ኣንቸሎቲ ካብታ ጋንታ ምውጻኡ ስዒቡ እዚ ተጻዋታይ ኣይጠዓሞን። ኣብዚ ግዜ እዚ ኣንቸሎቲ ኣብ ማድሪድ እዩ ዝርከብ ዘሎ። ኣብ ግዜ ኣንቸሎቲ ጽቡቕ ምንቅስቓስ ጀሚሩ ምንባሩ እውን ይዝከር እዩ ጄምስ ሮድሪጌዝ። ክርስቲያኖ ሮናልዶ ኣብ ጋንታኻ እንተሃልዩ ዝበለጽካ ናይ ማእከል ኣከፋፋሊ ኢኻ ትኸውን ክብል ናእድኡ ገሊጹ ኣሎ ኮት ዲቫራዊ ያያ ቶረ ንክርስቲያኖ ሮናልዶ። ኣብ 1995 ጆርጅ ዊያ ንPSG ንፍሬንች ካፕ ከምኡውን ፍሬንች ሊግ ክትዕወት ኣኽኢልዋ እዩ። ከምኡውን እቲ ብሕታዊ ተጻዋታይ ናይ ኣፍሪቃ ባላንዶር ዝተሸለመ ምዃኑ እውን ይፍለጥ እዩ ጆርጅ ዊያ። ኣብ 2021 ቲሞቲ ዊሃ ወዱ ንጆርጅ ዊሃ ማለት እዩ ንሊለ ሊግ 1 ፍሬንች ሱፐር ካፕን ክትዕወት ሓጊዙ እዩ። ናይ ኣቦኡ ወሲዱሎ ማለት እዩ። ካብ ዩናይትድ ማርኮስ ራሽፎርድ ከምኡውን ካብ ኣርሰናል ቶሚ ፓርተይ ኣብ ምሕዝነታዊ ጸወታ ተጎዲኦም ይርከቡ። ኣሰልጣኒ ባርሳ ኮማን ጥምረት ግሪዝማን ከምኡውን መንፊስ ዲፓይ ከም ዘሐጎሶ ገሊጹ። ኦሊቨር ጅሩድ ንኤሲ ሚላን ፈላመይቲ ሸቶኡ ኣብ ዝሓለፈ ሰሙን ኣመዝጊቡ እዩ። ምስ ኣርሰናል ከምኡውን ቸልሲ ጽቡቕ ግዜያት ዘሕለፈ ኦሊቨር ጅሩድ። ናይ ቀደም ናይ ኤሲ ሚላን ኮኸብ ከምኡውን ተሸላሚ ባሎን ዶኦር ዩክሬናዊ ኣንድሬ ሸቨሽንኮ ካብ ምስልጣን ሃገራዊት ጋንታ ዩክሬን ከም ዝተኣልየ ተገሊጹ። ሸቨሸንኮ ንፈለማ ግዜ እዩ ንሃገራዊት ጋንታ ዩክሬን ልዕሊ ርብዒ ፍጻመ ዘብጽሐ ኣሰልጣኒ። ሎሚ ውዕል 5 ዓመት ዝወዳእኩሉ ግዜ በጺሑ ኣሎ። ኣብ ዝሓለፈ 5 ዓመት ከቢድ ስራሕ ኢና ሰሪሕና። ከምኡውን ንዘመናዊ ኩዕሶ እግሪ ብቑዓት ምዃንና ኣመስኪርና ኢና። በዚ ድማ ብጣዕሚ ሕጉስ እየ ኢሉ ገሊጹ ሸቨሸንኮ። እምበኣርከስ ተኸታተልቲ ስታር ስፖርት፣ ናይ ሎሚ ናይ ዕለት ሶኒ ሓበሬታትና እዚኦም መስሉ ነይሮም። ኣብ ቀጻሊ ክሳብ ንራኸብ ሰላም።